እግዚኣብሔር ይባረኽ። ኣምላኽ ጻድቕ እዩ። እግዚኣብሔር ሓያል እዩ። እግዚኣብሔር ብርቱዕ እዩ። ከም ኣምላኽ ዝበለ ኣምላኽ የለን። ንሱ ሓያል፣ ጅግና፣ ብርቱዕ እዩ። ኣብ ቃል ኣምላኽ ኣብ ሉቃስ 14:26 ኣብ 25 ከንብባ እየ። ብዙሕ ሰብ ምስኡ ይኸዱ ነበሩ፣ ንሱ ኸኣ ግልጽ ኢሉ በሎም። መን? ብዙሓት ሰባት። ናብ መን? ናብ ክርስቶስ። ብዙሕ ሰባት፣ ብዙሕ ሰብ ምስኡ ይኸዱ ነበሩ፣ ንሱ ኸኣ ግልጽ ኢሉ በሎም። ናባይ ዝመጽእ እንተሎ እንታይ ይብል ኣሎ? እንታይ ብውሽጥኹም ክትሰምዑኒ ደስ ይብለኒ። ማለት ንቃል ኣምላኽ ብውሽጥና ክንሰምዖ ምንታን ኣብ ውሽጥና ምንታን ክወሃደልና። እንታይ ኢልዎ? ብዙሕ ሰብ ምስ ሰብ ምስ ይኸይድ ነበረ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሓቱን ህይወቱን ከይተረፈ እንተ ዘይጸልአ ወይ ወዲ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወዲ መዝሙረይ ክኸውን ኣይክእልን እዩ። ካባኻትኩም ምስራሕ ግንቢ ዝደሊ እሞ መሰረት ምስ ሰረተ ምውድኡ እንተሰኣነ ዝረኣይዎ ኩሎም እዚ ሰብኣይ እዚስ ምንዳቕ ጀሚሩ ምውድኡ ኸኣ ስኢኑ ኢሎም ምእንቲ ከየላግጽሉ ከይጀመረ፣ ከይጅምሩ ማለት ከይጀመሩ ንመወዲኡ ዝኽእል ገንዘብ እንተለዎ ቅድም ተቐዳዲሙ ዘይጽብጽብ እንታዋይ ሰብኣይ እዩ ይብል። ኣምላኽ ይባረኽ። ኣብዚ ቃል ክንሪኦ ኢና። ናይ ሎም መዓልቲ ኣርእስተይ ተኣማንነትን እሙንነትን ትብል ሓሳባት እያ ሒዘያ ዘለኹ። ኣብ ሰዓተይ ክውዳእ ክፍትን እየ። እንታይ ይብል ኣለኹ? ተኣማንነትን እሙንነትን። ብመንጽር እቲ ቃላት ክትሪእዎ ከለኹም ተመሳሳሊ ሓሳባት እየን ዘለወን። ኣብቲ ቃል ተኣማንን እሙንን ሲ ኣብቲ ቃላት ክትሪኦ ከለኻ ማዕረ ማለት ሓደ ዓይነት ቃል እየን ትድምድመን ኢኻ። ማለት ተኣማንን እሙንን ምስ በልካዮ ሲ ሓደ ይመስል፣ ግን ኣብቲ ኣፈጻጸሙ ወይ ድማ ኣብቲ ኣተገባበሩ ግና በበይኑ ሂዘት ኣለዎ ወይ ከዓ በበይኑ ሓሳባት ኣለዎ። ዋላ ኣብቲ ናይ መወዳእታ ግዜ ኣምላኽ በዚአን ክልተ ነገራት ንወዲ ሰብ ይፈርዶ። ተኣማንነትን እንታይ ይብላ ኣለኹ? እሙንነትን። ኣምላኽ ኣብታ ናይ መወዳእታ ሰዓት እውን በዚአን ክልተ ቃላት ሲ ኣጥቢቑ ይፈርዶ እዩ ነቲ ሰብ። ኣንታ እሙን ባርያየ ይብሎ። ነቲ ኣብ ቅድሚ ሰብ ዝተኣመነኒ ኣነ ኸዓ ኣብ ቅድሚ መላእክትን ኣብ ቅድሚ ኣቦይ እንታይ ክገብሮ እየ? ክእመኖ እየ። ሕጂ እታ ተኣማንነት እትብል ቃላት ኣብታ ናይ መወዳእታ እውን ኣምላኽ ብኣ እንታይ ይገብራ እዩ? ኣብ ቅድሚ ኣምላኽ ምስ ቀረብና ሲ ኣምላኽ በዚአን ቃላት እንታይ ይገብረና? ቻለንጅ ይገብረና ማለት እዩ። ብዝኾነ ግን ሓንቲ ዝተረዳእኽዋ ነገር እንተደሓልዩ ሲ ህይወተይ ህይወትኩም ወይ ከዓ ህይወት ወዲ ሰብ ሲ ከምቲ ኣብ መስተያ ኣብ ቅድሚ ኣምላኽ ኢና። ሓቂ ዶ ሓሶት? ሓቂ እዩ። ፍጥረታት ኩሉ ኣብ ቅድሚ ኣምላኽ ጉሕድ እዩ። ኣብ ቅድሚ ኣምላኽ እንታይ እዩ? ጉሕድ እዩ። በቃ ኣብ ቅድሚ ኣምላኽ ዝሕባ ነገር ሲ የለን። ስለዚ ህይወተይ ህይወትኩም ኣብ ቅድሚ ኣምላኽ ከም ዝኾነ ከምቲ መስተያት ሰብሲ ኣብ ቅድሚ መስተያት ምስ ቀረበስ ንመን እዩ ዘሪኦ? ነቲ ዘለኻ እዩ ዘርእየካ ምሽ? ከምኡ ኢኻ ኣብ ቅድሚ ኣምላኽ ክንቀርብ ከምቲ ዘለና እዩ ዘርእየና። ኣነሲ ኣብ መስተያት እንተ ደኣ ደው ኢለሲ መቸስ ሎም ንግሆ መስተያት ርኢ ነይረስ ጨጓር ሰብኣይ ኮይነ ገለገለ ዘርእየኒ እንተኮይኑ እቲ መስተያት እንታይ እዩ እሱ? የርእየኒ ድዩ? መቸስ እዚኣ ጨጉሪ ተመፅያት እቲ ሪያሊቲ ክነግረኩም ደልየ። ኣብ ቅድሚ መስትያት ቀሪበስ ጨጓር ሰብኣይ ገለ በቃ ገለ ጀብጀብ ገለ ኣይተርእየንን እያ። ከምታ ዘላትኒ እያ ተርእየኒ። ምክንያቱ ስታ መስትያት ከምታ ዘላትኒ እያ ተርእየኒ። ጨጓር ሰብኣይ ከም ዝመሰልኩ መሲለ እኮ ኣብቲ መስትያት ብእምነት ጨጓር እየ ገለ ተበልኩስ ኖ ትብለኒ እታ መስትያት። ንሳ ኢኻ እታ መልክኻ። ሓሳበይ ተረዲኹምኒ? ኣብ ቅድሚ ኣምላኽ ሲ ልክ ከማ ኢና ኣነ ንስኻትኩም። ህይወተይ ህይወትኩምሲ ኣብ ቅድሚ ኣምላኽ ከምቲ ኣብ መስትያት ምስ ቀረብና ተርእየና መልክና፣ ኣምላኽ ድማ ኣብ ቅድሚ ኣምላኽ ከምኡ ኢና። ኣነ ኣማፂ እንተ ደኣ ኮይነሲ ኣብ ቅድሚ ኣምላኽ ምስ ቀረብካስ ኣምላኽ እንታይ እዩ ዝብለካ? ኣማፂ። ምክንያቱስ በቃ እታ መስትያትን እታ ስኻትኩም። ስለዚ ህይወተይ ህይወትኩም ክንጥንቀቐሉ ዝግብኣናስ ኣብ ቅድሚ ኣምላኽ ኢና። ኣብ ቅድሚ ኣምላኽ ከዓ ከምታ ዝበልኩኹም ኣብ ቅድሚ መስትያት ምስ ቀረብኩም እታ ዘላ እታ ትነግረኩም። ስለዚ ብሕቡእ ንገብሮ፣ ብውሽጥና ንገብሮ ኣብ ቅድሚ ኣምላኽ ከም ዝኾነ ክንፈልጥ ይግብኣና እዩ። ስለዚ ጽባሕ ንግሆ ኣብ ኣምላኽ ምስ ቀረብናሲ ከምዛ ዝበልኩኹም እየ፣ ጨጉሪ ደይብለይ ወይ ከምዚ ሓደ ሓደ ግዜስ ኣብ መስትያት ኣንበሳ ገለ ይመስለካ ምሽ? ኣንበሳ ክትከውን ሓሳባት ክኾን ይኽእል እዩ፣ ግን ኣንበሳ ኣይኮንካን፣ ከምታ ዘለኻያ ዘርእየካ። ስለዚ ኣብ ቅድሚ ኣምላኽ ድማ ህይወት ወዲ ሰብ ከማያ። ጽባሕ ንግሆ ከዓ ከምኡ ኢልዎ፣ ኣብ ቅድሚ ኣምላኽ ምስ ቀረብናሲ እንታይ ኢልዎ? ኣንታ እሙን ባርያየ ኢልዎ ምሽ? ኣንታ እሙን ባርያየ ኢልዎ። ሎም መዓልቲ ኣብዚ ምድሪ ንክርስቶስ ዝተቐበልና እዩ ጽባሕ ዝቕበለና። ሎሚ ምእዛዝና እዩ ጽባሕ ፍረና። ስለዚ ብጣዕሚ ክንጥንቀቐሉ ዝግብኣና ነገራት እንተ ደኣ ሃልዩስ፣ ህይወተይ ህይወትኩም ወይ ከዓ ህይወት ወዲ ሰብ ኣብ ቅድሚ ኣምላክ ከምቲ ኣብ መስትያት እዩ። በቃ ጉህድ እዩ። ስለዚ እዚ ምዃኑ ክንፈልጥ ይደሊ። እቲ ተኣማንነትን እሙንነትን ዝብል ሓሳባት ድማ ካብቲ ሓደ ክርያ ዝደለኹ፣ ተኣማንነት ዝብል ሓሳባት፣ ከምቲ ዝበልኩኹም ኣቐዲመ ክልቲኡ ዘሴም ቃላት ይመስል፣ ግን ኣብቲ ሂዘቱ በበይኑ ኮይኑ ረኺበዮ። በቲ ዝተረዳእኽዎ ድማ ኣምላኽ ሸር ከገብረኩም እየ። እግዚኣብሔር ይባረኽ። ተኣማንነትና እንታይ እዩ? ተኣማንነት ክንብል ከለና እንታይ ማለት እዩ? ተኣማንነት መትከል እዩ። ከምቲ ቃል ኣምላኽ ኣብቲ ሉቃስ እንታይ ኢልዎም? ናባይ ዝመጽእ እንተሎ ኢልዎ። እንታይ ኢልዎም? ናባይ ዝመጽእ እንተሎ እንታይ ግበር ኢልዎ? ኣቦና ኣዲኡ እንታይ ግበር? ይሕደግ። ኣዲኡ ሰበይቱ ደቁን ሕጂ እንታይ እዮም? ተኣማንነትና ወይ ከዓ ክንጽግዓሉ ንኽእል ገዲፍኩም እንታይ ግበር ይብሎም ኣሎ? ናባይ ልገቡ። ኣምላኽ ብዘይ ተኣማንነት እንታይ ክገብር ኣይክእልን እዩ። ሕጂ ተኣማንነት እንታይ ይብሎም ኣሎ? ግልጽ፣ ብዙሕ ሰብ ምስ ረኣዮም ሲ፣ ብዙሕ ሰብ ምስ ረኣዮ ሲ እንታይ ኢልዎም? ግልጽ ኢሉ ምስ ረኣዮም ሲ፣ ናባይ ዝመጽእ እንተሎ ተኣማንነቱ እንታይ ይግበር? ተኣማንነቱ ክገድፎ ክኽእል ኣለዎ። ብዝኾነ ብዛዕባ እዚኣ ተኣማንነት ክንሪኣ ዝደሊ፣ ኣብዚኣ ንነብረላ ምድሪ ተኣማንነት ንነገራትካ እንታይ ምግባር እዩ? ነቲ ዝሓለፍካዮ ምግዳፍ እዩ። ተልእኾ እዩ። ሙሉእ ፍቓድ እዩ። ተገዛእነት እዩ። ተኣማንነት ንመን? ኣነን ንስኻትኩም ተኣማንነትና ንቃል ኣምላኽን ንቃል ኣምላኽ ጥራይ ክኸውን ኣለዎ። ህይወተይ ህይወትኩም ክጽብቕ እንተ ደኣ ኮይኑ ተኣማንነት ንመን? ንቃል ኣምላኽ። ስለዚ ኢልዎም፣ ግልጽ ኢሉ ምስ ረኣዮም፣ በሉ ኢልዎም፣ ናባይ ክስእቡ እንተ ደኣ ደሊኹም ኢልዎም፣ እንታይ ግበሩ? ነዚ፣ ምኽንያቱ ተኣማንነትና ምንታን ክሰብሮ ስለ ዝደለየ፣ ኣምላኽ ሙሉ፣ ሙሉ በቃ፣ ሙሉ ተኣማንነት ናብ ኣምላኽ ክንገብር ይደሊ። ስለዚ እንታይ ኢልዎም? ናባይ ዝመጽእ እንተሎ እሞ ኣቦን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈ፣ ህይወቱ ከይተረፈ እንታይ ግበር? እንተዘይጸልአ ወዲ መዝሙረይ ክኸውን ኣይክእልን እዩ። ተኣማንነት ክኸውን ዝኽእል እንታይ ይገብር ኣለዎ? ነዚ ነገር ክገድፍ ክኽእል ኣለዎ። እዚ ሒዝኒ፣ እዚ ሃንኪልኒ፣ እዚ ከምዚ ኢሉኒ እንብለሉ መገዲ ክሕሉ ኣምላኽ ኣይደልን እዩ። ሙሉ ሙሉ በቃ ተኣማንነተይ። ስለዚ ኸ ኣምላኽ እንታይ ኢሎም? በሉ ኢልዎም፣ ናባይ ክትስዕቡ እንተ ደኣ ኮይንኩም ተኣማንነትኩም በየን ከረጋግጽ ኣለኒ? ነዚ ክትገድፉ ኣለኩም፣ ነዚ ክትገድፉ ኣለኩም ኢልዎም። ስለዚ ተኣማንነት እትብል ቃላት ኣዚና ክንሪኣ ክንጥንቀቐላ ኣብ ውሽጥና ክንሪኦ ይግብኣና። ንኣብነት ኣብዚ ምድሪ፣ ኣብዚኣ ዘለና ምድሪ፣ መቸስ ኣብዛ ገዛ ዘለና ኩላትና ሲቲዝን ኢና ሓቀይ፣ ብጀካ ሓንቲ ኣነ ዝፈልጣ ሓንቲ ኣላ፣ ሕጂ ኣፕላይ ክትገብር እያ ሲቲዝን። እምበር ዝበዝሐ ሲቲዝን እዩ። I don't know፣ ምናልባት ማለት ኩሉ ሰብ ሲቲዝን እዩ ሓቀይ ድየ? ኣሜሪካዊ ሲቲዝን እዩ። ረይዎ፣ ይሪኦ ነይረ ብዛዕባ እዚ ቃል ኣብቲ 45፣ 40 ክሳብ 50 ኣብታ መወዳእታ ዘላ ኣብቲ ፈተና ናይቲ ሲቲዝን ፎርም ክትመልኡ ከለኹም ሲ ኣብታ ናይ መወዳእታ ብፍላይ 45 ክሳብ 50 ዘለዉ ሓሳባት እንታይ እየን ዝገልጻ እንተ ደኣ ሪኢኹሞም ሲ ተኣማንነትና እዩ። እንታይ እዮም ዝገብሩኻ? ምሽ? እወ፣ ነቲ ዝመጻኻዮ ዜግነት ትብል ንኡ ገዲፈ ንመንግስትን ንሕገ መንግስትን እንታይ ክኸውን? ተኣዛዚ፣ ተኣማኒ ክኸውን ቃል ይኣቱ ኣለኹ ኢኻ ትብል። ሓቀይ ድየ? ሽዑ እንታይ ትገብር ኣለኻ? ነቲ ዝመጻኻዮ ዜግነት ገዲፍካ፣ ሕጂ ክትቅበሎ ዝደለኻዮ ዜግነት ክትቅበል እንተ ደኣ ኮይንካ፣ እንታይ ትኣቱ ቃል? ተኣማኒ ንመን? ንመንግስቲ። ተኣማኒ ንመን? ንሕገ መንግስቲ እየ ምስ በልካ፣ መችስ ኣነስ እርግጸኛ እየ፣ ኖ፣ ተኣማኒ ኣይኮንኩን ዝብል ሰብ፣ ኖ፣ ንዓድ ዝብል ሰብ ኣሎ ድዩ? ማለት ኣይፍቀደልካን እዩ ማለት እዩ። ምሽ? ነቲ ሕጂ ተኣማኒ እዚኣ ቃል ትጥቀመሉ እዮም። ዋላ ሽኹም ብትሕቲኡ እንታይ ይብል? እዚ ዓዲ ዝሓተካ ነገራት፣ ዋላ ንውትድርና ወይ ውግእ እንተኮይኑ ሲ፣ ንዑ ክትውፈይ ወይ ከዓ ንዑ እንታይ ክትገብር ኢኻ ብሉኻ? ክስለፍ ድሉ ዲኻ ብሉኻ? እንታይ ኢኻ ትብሉ? ተዳለዊ፣ የስ ይኸውን ትብሉ። ተኣማኒ ኢና ንብል። ተረዲኹምን ኣለኹም? ሕጂ ረይዎም። ንሳቶም ክደልዩ ከለዉ ተኣማኒ ክትከውን ትኽእል ኣለካ። ምናልባት ተዘይተጋጌ እዚኣ ዘለናያ ምድሪ ኣነ ብናተይ መንግስቲ ኣምላኽ ኮይና ትስምዓኒ። ማለት መንግስቲ ኣምላኽ ኣይኮንኩን ዝብል ዘለኹ። ግን ሕሰብዎ፣ ረይዎ፣ ኣነ ሕጂ ዝተሰላስሎ እሞ ኣብ ጎነይ ዘሎ ኣይሪሽ እዮም፣ ኣብ ትሕተይ ቻይና እዮም፣ ብድሕረይ ጅዊሽ እዮም፣ ብቕድመይ ጸሊም ኣሜሪካ እዮም፣ ብድሕረይ ማለት እዛ ምድሪ ሓቒፋቶ ዘላ ህዝብታት ተዳሪኹሞ ካብ ጫፍ፣ ካብቶም ኣርባዕተ ምድሪ ጫፍ እንታይ ዝገበረ እዩ? ዝተኣኻኸበ እዩ ምሽ? ካብ ቋንቋ፣ ካብ ሕብሪ፣ ኩሉ ግን ናበይ እዮም ዝኣቱ? ኣበይ ዝኣቱ? ኣብቲ ተኣማንነቱን ተገዛእነቱን ንመን እዩ ዝኸውን? ነቲ ዝነብረላ ዘሎ መንግስቲ እዩ ዝኸውን። ብሕድኣትና ንነብር። ምኽንያቱ ተኣማንነትካን ተገዛእነትካን እዚኣ ኤስያ፣ ተኣማንነትናን ተገዛእነትናን እንታይ ክኸውን ኣለዎ? ሕጂ ረእይዎ፣ ከምታ ዝበልኩም ኣነ መንግስቲ ሰማያት ኣይኮንኩን ዝብል ዘለኹ። ዋላ ኣብ ራእይ ዮሃንስ ተዳሪኹሞ ሲ ኣምላኽ ሲ ካብ ዓሌታት፣ ካብ ቋንቋታት፣ ካብ ነገዳት ንዑ ዝኸውን ህዝቢ እንታይ ገበርካ ኢልዎ? ዓደካ። ሕጂ ከማያ ሕጂ ተመሳሳሊ እየ ዝብላ ዘለኹ። ኣብ ዓድና መቸስ ቻይናዊ ኤርትራዊ ሪኢኹምዎ ትፈልጡ? ኣሎ ዶ? ብስራ ከይዱ ኸውን እዩ። ተሓናፈፀ ማለት እዚ ትሪእዎ ኣለኹም፣ ብሕድኣትካ እንታይ ትገብሩ ኣለኹም? ትነብሩ። ሕጂ ተጠንቂቕና ኢና ንነብር። ኣነ ተጠንቂቕና ኢና ንነብር። ኣነ ይገርመኒ ሓደ ሓደ ግዜ ተኣማንነትና፣ ሕጂ እንታይ ክብል ደልየ? ተኣማንነተይ ክገልጻ ደልየ። ሕጂ ኣብቲ ተኣማንነት፣ ሕጂ ኩሉ ንምንታይ ዝግዛእ? ነቲ ሕጊ፣ ነቲ ሕጊ መንግስቲ እዩ ዝግዛእ። እዚ ምስ ተገብር እንታይ ትገብር? ብሰላም ትኣቱ። ሕጂ ኣብ ውሽጡ የለን፣ እቲ ፖሊሲ ገለ ኣይኮንኩን ዝዛረብ ዘለኹ። ኣብቲ ትኽክለኛ፣ ኣብቲ ሪያሊቲ ኢና ንርኢ። ሕጂ ተኣማንነትና ቃላት እንታይ እዩ? ተገዛኢ ይኸውን ኣለኹ ኢኻ ትብል ዘለኻ። ህይወተይ ክጽብቕ እንተ ደኣ ኮይኑ፣ ህይወትኩም ክጽብቕ እንተ ደኣ ኮይኑ፣ ነገራትና ክጽብቕ እንተ ደኣ ኮይኑስ፣ ተኣማንነትናን ተገዛእነትናን ንመን ክኸውን ክእል ኣለዎ? ንቃል ኣምላኽን ንቃል ኣምላኽ ጥራይ ክኸውን ኣለዎ። እዚ ኣነ ዝብል ቃላት ክነውፅኦ ኣምላኽ ይደሊ እዩ። ኣነ ግና ንቃልካ ይእመን በልዎ። ኣነ ግና ንቓልካ ይእዘዝ በልዎ። ምኽንያቱ ተኣማንነተይ ንዓኻ እዩ ክንብሎ እንደሊ። ኣነ ንኣምላኽ፣ ንቓል ኣምላኽ እየ ድግዛእ እንተ ደኣ ኢልና፣ ብሓቂ እየ ዝብለኩም፣ ኣብ ርክብና ይኹን፣ ኣብ ሓዳርና ይኹን፣ ኣብ ገለ ይኹን፣ ዝዳነየና መን እዩ? እንታይ እያ ትብል ሽዑ? ኣነ ግና ኣብ ርከበይን ኣብ ርክብካን ዝተበላሸወ ነገራት ተኣማንነተይ ንዓኻ ደይኮነ ንቃል ኣምላኽ እየ ዝእመን እንተ ደኣ ኢለስ፣ እንታይ ንኸውን ኢና ማለት እዩ? ንቃል ኣምላኽ ክግዛእ ፍቓደኛ እየ ኢና ንብል ዘለና። ሕጂ ተኣማንነትና ንቃል ኣምላኽ ክኸውን ኣምላኽ ይደልየና እዩ። ከምታ ዝበልክኹም ኣብዚ ምድሪ ካብ ኩሉ መዓዘናት ኣርባዕተ ብቋንቋ ኣይትራኸብ፣ ብሃይማኖት ኣይትራኸብ፣ ብሕብሪ ኣይትፋለጥ። ግን እንታይ ይገብረካ? እቲ ተኣማንነቱ፣ እዚ ክብል ከለኹ፣ ተኣማኒ እየ ነዚ ኢልካ ዘይተኣማኒ ክትነብር ትኽእል ኢኻ። ይከኣል እዩ ምሽ? ይኽእል እዩ ሰብ። ተኣማኒ እየ ኢሉ፣ ዋላ ኣብቲ መጽሓፍ ቅዱስ the same እኮ ይደግሞ። መቸስ ቃል ኣምላኽ፣ I wish መምርሒ ናይ ህይወትና እንተ ንገብሮ፣ በቃ ንኡ ጥራይ ንግዛእ እንተ ንኸውን፣ ኩሉ ምጸበቐልና። ንኹሉ ዝኸውን ቃል ኣምላኽ ኣለዎ። ንዝምድናና ዝኸውን ኣለዎ፣ ንሓዳርና ዝኸውን ኣለዎ። ዋላ ቃል ኣምላኽ እንተ ደኣ ትዝክርዎ ኮይንኩም፣ ቃል ኪዳን ሓዳር ክትገብር ከለኻ፣ ኣብታ ናይ መወዳእታ ሰዓት እቲ ቃል ኪዳን ዘእሰረካ እንታይ ኢሉ የምሕለካ? ኣነ ኩሉ ስርዓታት ምስ ፈጸምካ፣ ኣብታ ናይ መወዳእታ ሰዓት ንቃል ኣምላኽን ንኣምላኽን እንታይ ክገብር? ናይ ቤተይ ሙሉእ ስልጣን ዘለዎ እዝን ነዚ ቃል ኣምላኽ እየ ይግዛእ ምስ በልካ፣ እቲ መጽሓፍ ቅዱስ እንታይ ገብረካ? ከም ሽልማት ቤተ ክርስቲያን ትህበካ። ግን ኣብታ መወዳእታ እንተ ደኣ ተጠቂምናላ እታ ቃላት፣ ተኣማኒ እየ ትብል ኢኻ። ሕጂ ንሓዳረይ ተኣማኒ ደይኮነ፣ ንህይወተይ ተኣማንነት ደይኮነ፣ ንቃል ኣምላኽ። ሕጂ ገለ ክበላሾ ከሎ እንታይ ትገብር ኢኻ? ንቃል ኣምላኽ ተኣማኒ እየ ትብል። ቃል ኣምላኽ መፍትሒ ኣለዋ ማለት እዩ። ሕጂ ኩሉ መፍትሒ ኣብ ቃል ኣምላኽ ኣሎ። ዝተበላሸወ ነገራት ምስ ተበላሸወናስ እንታይ ይብል ቃል ኣምላኽ? ኣንታ ወደየ፣ ከምቲ ኣነ ንዓኻ ዘፍቀርኩኻ ንሓውኻ ኣፍቅሮ ይብል እሞ፣ ኣነ ጋ እብለኩም ኣለኹ፣ ኣነ ንስኻትኩም ካ ተኣማኒ ንቃል ኣምላኽ እንተ ዳ ኮይናስ፣ የስ፣ እዚ ቃል እዚ ክእመኖ እየ ኢኻ ትብል። ኣነ እውን እስኻ ከምቲ ንዓይ ዘፍቀርካኒ ንኦ ከፍቅሮ ንቃል ኣምላኽ ይእመን ኣለኹ ኢኻ ትብል ዘለኻ። ሙሉ፣ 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 ሙሉ ቃል ኣምላኽ ክንእመኖ ተኣማንነትና ክነመስክር ክንክእል ኣለና። ብዘይ ተኣማንነት ንኣምላኽ ክነስምሮ ኣይንኽእል ኢና። ከምታ ዝበልክኹም ኣብዚ ምድሪ ብሰላም ንነብር ዘለና ተኣማንነቱ፣ ተገዛእነቱ ነቲ ሕገ መንግስቲ ስለ ዝኾነ እዩ። ሓቀይ ደ? ሓንቲ ለይቲ እኳ እንታይ ምገበረካ ነይሩ? ገሊኡ ኣብዚ ምንባርካ ዝጸልእ ሰብ ኣሎ፣ ኣብ ውሽጡ ይኮንኩን፣ ግን ነቲ ሕገ መንግስቱ እንታይ ገብር? ከይፈትወ እንታይ ገብራ? ይዕዘዛ። ከይፈትወ፣ ከም ብረካ እኳ እንተ ዘይፈትወ ነቲ ዘሎ እቲ ሕጊ እንታይ ይግበር? ይግዛእ። እንዳበለ እውን ከም ብረካ ይኽእል። ከም ብረካ ስለ ዘደልየ ይኹን እሱ ዕህ ይበል እምበር፣ ንስኻ ግን ምንባርካ ትቕጽል ኢኻ ማለት እዩ። እንታይ ይብል ኣለኹ? ተኣማንነት። ስለዚ እዩ የሱስ እንታይ ኢልዎ? እቲ ንዓባይ ክስዕበኒ ዝደሊ ሰብ እንተልዩ ኢልዎ። ተኣማንነት እንታይ ግበር? ነቡ እንታይ ግበር? ይሕደግ። ነዱ ይሕደግ። ሰበይቱ ይሕደግ። ቆልዑ ይሕደግ። ከማን ኢልዎ? ንገዛ ነፍሱ እንታይ ግበሮ? ይቕበጾ፣ ይግደፎ። ብዘይ ተኣማንነት ንኣምላኽ ከነስምሮ ኣይንኽእል ኢና። ሶሪ። እንታይ ብላ ኣለኹ? ብዘይ ተኣማንነት ንኣምላኽ ክነስምሮ ኣይንኽእል ኢና። ኣብ ሓዳርና ተኣማንነተይ ንኣምላኽ በሉ። ኣብ ሓዳርና እብለኩም ኣለኹ፣ ተኣማንነተይ ንቃል ኣምላኽን ንቃል ኣምላኽ ጥራይ ንኹን። ሽኡ እንታይ ይብል? ኣንታ ሰብኣይ ይብል ካብ እኮ ኣብ ቃል ኣምላኽ። ንሰበይትኻ እንታይ ግበራ ይብሎ? ኣፍቅራ ይብሎ። ኣንቲ ሰበይትኻ ይብላ፣ ካንታ ተመሊሱኻ። ንሰብኣይክ እንታይ ግበር እዮ ብላ፣ ተኣዘዝ እዮ ይብላ። ኣነ ኻ ይብል ኣለኹ፣ ሕጂ ተኣማነየ ንቃል ኣምላኽ እየ ይብል ኣለኹ በልዋ። ኣነ ግና ተኣማነየ ንኣምላኽን ንቃል ኣምላኽን እየ በልዎ። ሽዑ እንታይ ትገብሩ ኢኹም? ነገራት ክበላሾ ከሎ ሲ ቃል ኣምላኽ እንታይ ይብል? ኣንታ ሰብኣይ ይብሎ። ኣበይ? ኣብዚ ቃል ስለ ዘሎ። እዚ ቃል ኣምላኽ ኣይልወጥን እዩ። ስለዚ ኣምላኽ ሙሉእ ተኣማንነት ኣምላኽ ይደልየና እዩ። ኣብ ታሪክ መፅሓፍ ቅዱስ ተዳሪኽሞ ሲ ኣምላኽ ንጊድዮን ክፅውዖ ከሎ ሲ ኣብቲ ሽዑ ኣብቲ መግዛእቲ ከለውስ ክንደይ ህዝቢ ተኣኪቡ? ከባቢ 60,000 ዝኾኑ፣ 26,000 ምስ ረኣየስ ኣምላኽ እንታይ ኢሉ? ኖ፣ ኖ፣ ብብዝሒ ሰራዊት ደይኮነ፣ ድሓር ፅባ ንጎ ምስ ሰዓሩ ኣነና ብቕልፅምና ምንታይ እንከይብሉ እንታይ ግበር ኢልዎ? ኣጉዱለለይ፣ ኣጉዱለለይ። ተኣማንነቶም ንመን ክኸውን ምንታን? ንኣምላኾም ምንታን ክኸውን። ንኣምላኽ ምንታን ክኸውን እንታይ ግበር ኢሎም? ኣጉድሎም፣ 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 ኣጉድሎም ኢሉ ኣብ ምንታይ ኣብፅሕዎ? ኣብ 300። ኣንቱም ሰባት ብ300 ነገስታት ክትስዕር ትኽእል? እዚ ኣምላኽ ነበር ኣይክእልን ኢኻ። ሽዑ እቲ ህዝቢ እንታይ ይገብር እዩ? ብብዝህና ኣይኮነን፣ ተኣማንነትና ኣባኻ ስለ ዝገበርና እዩ፣ እምነትና ኣባኻ ስለ ዝገበርና እዩ። ነዚ ኣብ ቅድሜና ዘሎ ጎልያድ፣ ኣብ ቅድሜና ዘለዉ ሰራዊት ዝሰዓርናዮ ኢሎም እንታይ ይገብሩ? ንኣምላኾምን ንንጉሶምን እንታይ ይገብሩ? ይንብርከኹ። ኣምላኽ ከነጭራሽ ተኣማንነተይ ተኣማንነትኩም ንኣምላኽን ንኣምላኽን ጥራይ ክኸውን ኣምላኽ ይደሊ። ከምታ ዝበልክኹም ኣብ ደቅና ይኹን ተኣማንነቶም ንቃል ኣምላኽ ክኾኑ ዝሃነፅዎ፣ ኣብ ሓዳርና እውን ተኣማኒ ንቃል ኣምላኽ ንኸውን። ኣነ ዝብል ሰባት ተኣማንነቶም ብገዛ ርእሶም ይገብሩ፣ ብቕልፅሞም ይገብሩ፣ ብሓይሎም ይገብሩ፣ ብዘረቦም ይገብሩ። እሱ ግና እንታይ ኣለዎ? ደረት ኣለዎ። ኣምላኽ ይስሕቆ። ስለዚ ኣነን ንስኻትኩም ንኣምላኽ ክንእመን ኣምላኽ ይደልየና እዩ። ተኣማንነትና ስለዚ እዩ ሙሉእ ግደፍዎ ኢልዎ። ነዚ ነገር እዚ፣ እዚ ሒዝኒ ምንታን ከይትብሉ፣ እዚ ምንታን ሓሚቑኒ ከይትብሉ፣ ንገዛ ርእስኹም እንተኮይኑ እውን ቅበፁ። ንዓይ ክስእቡኒ እንተ ደኣ ደሊኹም ሙሉእ ተኣማንነት ናባይ ግበሩ ኢልዎ። ብሓቂ ምንባር ኣምላኽ የነብር እዩ። ኣነ ንስኻትኩም ተኣማንነትና ጥራይ ኣብ ኣምላኽ ንግበር፣ ኣምላኽ የነብር እዩ። ኣነ ንስኻትኩም ጥራይ ኣብ ርክብና ንኣምላኽ ተኣማንነት ጥራይ ንኹን እምበር፣ ሓደ ሓደ ግዜ ርክብና ምሽ ከም ገለ ይኸውን፣ ንርእስኻ ከም ዝጥዕመካ ቃል ኣምላኽ ኣምፂኻ ትማወት፣ ምንታን ከይትርታዕ፣ ምንታን ተኣማንነት ንቃል ኣምላኽ ምንታን ከይትግዛእ ኣምላኽ ግና ኣይደልየን እዩ። እንታይ ክትብሉ ኣለኩም? ትንብርክኽ ኣቢልኩም ኣነ ግና ንቃልካ ተኣማኒ ክኸውን ደሊ ኣለኹ በሉ። ስለዚ ኣብቲ መወዳእታ ግዜ እንታይ ኢልዎ? ኣንታ ዋላ ታሽ ይብሎም ኣብ ቅድሚ ሰብ ዝተኣመነኒ ኢልዎ። ተኣማንነት እንታይ እዩ? መትከል እዩ። ተኣማንነት እንታይ እዩ? መትከል እዩ። መትከልካ እዩ። ተኣማንነት ሙሉእ ፍቓድ እዩ። ፍቓድካ ተኣማንነት ንቃል ኣምላኽ ሙሉእ ፍቓድካ ክትግዝኦ እንተዘይክኢልካ እንታይ ክትገብር ኣይክእልን ኢኻ? ተኣማኒ ክትከውን ኣይትኽእልን ኢኻ። ስለዚ ተኣማኒ መትከል እዩ። ተኣማኒ ከዓ ተልእኾ እዩ። ተኣማኒ እንታይ እዩ? ተልእኾ እዩ። ሙሉእ ፍቓድ ዝብሎ ሓሳባት ክንሪኦ ኣብ ዮሃንስ ኣንብበለይ እስኪ። ኣብ ዮሃንስ 6 ዮሃንስ 6? 6:38። ዮሃንስ 6:38? 38 እያ። ኦኬ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ከተንስኦ። እዚ ፍቓድ ኣቦይ እዩ እሞ፣ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር፣ ሓደ እኳ ከየጥፍእ፣ እዚ እውን ፍቓድ እቲ ዝለኣኸኒ እዩ። እግዚኣብሔር ይባረክ። እንታይ ይብላ ኣሎ? ኣነስ ፍቓድ እቲ እንታይ እየ? ፍቓድ እንታይ? እቲ ዝለኣኸኒ ክገብር መጻእኹ ኢልዎም። ኣንቱም ኣሕዋተይ፣ የሱስ ክርስቶስ ተኣማንነቱ ንመን እዩ ነይሩ? ንእግዚኣብሔር እዩ ነይሩ። ምኽንያቱ ድግዝኦ ነገር ኣለዎ። ስለዚ እንታይ ኢልዎም? ኣነ ፍቓድ ተኣማንነተይ ንመን እዩ ኢልዎም? ነቲ እንታይ? ነቲ ዝለኣኸኒ። ስለዚ ንወ እንታይ ኢልዎ? ፍቓዱ ክገብር እምበር ፍቓደይ ክገብር ኣይኮንኩን። እንታይ ዝገበርኩ? ዝመጻእኹ፣ ዝተላእኩ። ኣምላኽ እንታይ ይብል ኣለኹ? ፍቓድ እዩ፣ ሙሉእ ፍቓድ እዩ። ተኣማኒ ኢልዎም የሱስ። ኣነስ ኢልዎም ፍቓድ እቲ ዝለኣኸኒ፣ ተኣማንነተይሲ ነቲ ዝለኣኸኒ ኢልዎም። ኣሕዋተይ፣ ዳግም ዝተወለድናዮ ፍቓደይ ክንገብር፣ ፍቓድኩም ክትገብሩ ደይኮንኩም፣ ፍቓድ እቲ ዳግም ዝወለደና የሱስ ክንነብር ኣምላኽ እዩ ዝደሊ። ስለዚ የሱስ እኮ በዓሉስ ኩሉ ግብርታት ምስ ገበረስ፣ ኣነስ ካብ ርእሰይ ዝገብሮ ነገር የብለይን። ኩሉ ግዜ መዓስ? ኩሉ ግዜ ተኣማንነቱ ንመን እዩ? ነቲ ዝለኣኾ እዩ። ነቲ ዝለኣኾ እዩ ተኣማንነቱ ዝገልጽ ነይሩ። ስለዚ እንታይ ኢሎም? ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ዝወረድኩ ኢልዎም። ተኣማንነቱ ንመን እዩ? ነቲ ዝለኣኾ እዩ። ስለዚ ኸ እዩ ተኣማንነታ ክንከውን ኣምላኽ ይደልየና። እሙናት ተኣማንነት ክንገብር። ተኣማንነት እንታይ ይብላ ኣሎ? ሙሉእ ፍቓድ እዩ። ሙሉእ ፍቓድ እንተ ዳ ንቃል ኣምላኽ ተኣማኒ እንተ ዘይኮይንና ክንግዛእ ኣይንኽእል ኢና። ህይወት ከባድ እያ። ሙሉእ ፍቓድ ተኣማኒ ኢልና ንቃል ኣምላኽ እንተ ዘይተገዚእና፣ ኣነ ንስኻትኩም ንኣምላኽ ከነስምሮ ኣይንኽእል ኢና። ሰባት ኣብዚ ምድሪ ተኣማንነቶም ኣብ ብዙሕ ክገብሩ ይኽእል እዮም። ገሊኡ ኣብ ዝተፈላለየ፣ ገሊኡ ትርእዩ እንዲኹም። ተኣማንነቶም ንቃል ኣምላኽ ገዲፍካ ንሃይማኖትካ እንተ ደኣ ኮይንካ፣ ተኣማንነትካ ንቃል ኣምላኽ ገዲፍካ ንፍልጠትካ ምስ ገበርካ፣ ተኣማንነትካ ንቃል ኣምላኽ ገዲፍካ ንንእስነትካ ምስ ገበርካ፣ ተኣማንነትካ ንቃል ኣምላኽ ገዲፍካ ነቲ ዘለኻዮ ቦታ ምስ ኮነ፣ ኣምላኽ ድማ ጽየፎ። ኣሕዋተይ፣ ምንታን ብህድኣት ክንነብር? ቅልውላው የብሉን ማለት ኣይኮንኩን። ምፍሕፋ የለን ማለት ኣይኮንኩን። ነገር ግና እንታይ ይገብር? ኣነ ግና ዝተበላሸወ ነገር እኳ እንተሎ ተኣማኒ ንቃል ኣምላኽ ክግዛእከ። ንቃል ኣምላኽ እየ ድግዛእ እንተ ደኣ ኢለ ኢልካ፣ ህይወት ክጥዕ እዩ። ሓዳርና ክጥዕ እዩ። ደቅና ክጥዕ እዩ። ህዝብና ክጥዕ እዩ። ስለዚ ተቐዳዲምና ተኣማንነትና ደው ነብሎ። ከምቲ ዝበልክኹም ኣብዚ ምድሪ ሓሲብኩሞ ትኾኑ ይፈልጥኒ። ሕቶ እዩ ዝፈጥረልኒ ንዓይ። ከም ብዝሒ ህዝብና ኣብዚ ዘሎ፣ ከም ብዝሑ ዘሎሲ ከመይ ጌርና ንነብር ኣለና ኢለ ይሓስብ እሞ፣ ኩሉ ፍርሓት ኣለዎ። ንመን? ነቲ ሕጊ፣ ሕገ መንግስቲ። ሓቀይ ደ? ሓቀይ ደ? ሓቀይ ደ? ኣብቲ ዘለኹ ኣነ ይብለኩም እየ። ብጎነይ ጅውሻ ኣሎ ኢለኩም ኣለኹ። ብትሕተይ ቻይና እዮም ዘለዉ። ኣይንራኸብ ኢና። ነገር ግና 6 ዓመት ኣብታ ገዛ ከይደ ሰላም እዩ ዘሎ። እንታይ እዩ ዘሎ? ሰላም እዩ ዘሎ። ኣነ ተጠንቂቐ ነቲ ሕጊ ይግዛእ፣ ንሱ ተጠንቂቑ ነቲ ሕጊ ይግዛእ። ምሽ ሓደ ሓደ ግዜ ሰባት ምስ ጸረፉኹም እንታይ ትብሉ? ማለት ትረስኦ ትኽእል ኢኻ ምሽ? በቲ ዘይከውን ነገር እንተመጺእካስ ሰብ እንታይ ይገብረካ? ዋላ ፖሊስ ትኬት ምስ ሃበካ ስታይ ይብለካ፣ ትኬት ምስ ሃበካ ስታይ ይብለካ፣ ኪድ ኣብቲ ኮርት። ኣብቲ ኮርት ኮይንካ እንታይ ንግበር? ተኻታዕ፣ እንተተረቲኡ ትርታዕ። ሕጂ ርእይዎ ኣሕዋተይ፣ ብኸምዚ ንኸምዚ ጌርና ኣነ ንስኻትኩም ንተሓነጽ፣ ቤትና እውን ንህንጾ። ኣነ ዝብል ቃላት ነወግዶ። ስለዚ ኸዓ እዩ ትዕቢት ዝመጽእ። ኣክንዲ ንኣምላኽ ምግዛእ ገዲፍና ንርእሰይ ክግዛእ ምስ ጀመርኩ፣ ሰብ ብነፍሱ ብተፈጥሩ እንታይ ይገብርኒ? ብተፈጥሩ ሓያል እዩ። ብተፈጥሩ እንታይ እዩ? ምኽንያታዊ እዩ። ትሕት እንተዘይኢሉ ኣሸጋሪ እዩ ማለት እዩ። ንቃል ኣምላኽ ክግዛእ እንተዘይኬና። ስለዚ ተቀዳዲምና በቃ ንልብና ነልምዶ፣ ህይወትና ነልምዳ። ኣነ ግና ተኣማኒ እየ ንዓኻ ንበሎ። ስለዚ ንተኣማንነት እንታይ የድልዮ? ሙሉእ ፍቓድ የድልዮ እዩ። ኣብ ዮሃንስ እውን ከምኡ ደጊምዎ። የሱስ በሎ፣ ብልዐይስ ፍቓድ እቲ ዝለኣኸኒ እምበር እዩ ክፍጽም እየ ኢሉ። ነየናይ ናቱ ብልዕስ እንታይ እዩ? ፍቓድ እቲ ዝለኣኸኒ እዩ። ንመን ምስማር እዩ? ስለዚ ኸዓ ቃል ኣምላክ ክዛረብ ከሎ እንተ ደኣ ሪኹምዎ ሲ፣ ተኣማንነት ሰባት ኣብቲ መወዳእታ ግዜ ኢልዎ ምሽ፣ ኣብ ቅድሚ ፍርዲ ምስ ቀረቡስ፣ ገሊኣቶም ድማ ብስምካስ እንታይ ገበርናን? ኣጋንንቲ ዶ ይውፃናን? ሙታት ዶ ይውፃናን? ከምዚ ዶ ይገበርናን? ከምዚ ዶ ይገበርናን ይብልዎ ምሽ? ንሱ ግና እንታይ ይብሎም? ኣነስ ኣይፈልጠኩምን ይብሎም። ምኽንያቱ እቲ ዝገበርዎ ነገራት ተኣማንነቶም እንታይ ይገብሩ ሽዑ? እንዳጉደሉ፣ እንዳጉደሉ፣ እንዳጉደሉ ይገብሩ ኣለዉ። ግና እንታይ ይገብሩ ኣለዉ? ኣክንዲ ንኣምላኽ ተኣማንነቶም ዝኾኑ እንታይ ይገብሩ? የስ፣ ኣምላኽ ዝሃቦም ነገራት ጸጋ ንመን ንምኽባር እዩ? ነቲ ንሱ ዝሃቦም ጸጋ ንኡ ተኣማኒ ጥራይ ክኾኑ እዩ ኣምላኽ ዝሃበኒ ዝሃበኩም። ስለዚ ነቲ ተኣማንነት ኣምላኽ ዝሃቦም ገዲፎም ንርእሶም ተኣማኒ ምንታን ምስ ኮኑ፣ ኣምላኽ ድማ ኣብታ መወዳእታ ሰዓት እንታይ ብሎም? ኣነ ድማ እንታይ ገብረኩም እኔ? ኣይፈልጠኩም እኔ ይብሎም። ምኽንያቱ ተኣማንነቶም በቲ ዝገበርዎ ነገራት እንታይ ገብሩ? ኣክንዲ ንኣምላኽ ተኣማኒ ዝኾኑ ንርእሶም እንታይ ይኾኑ? ይገብሩ እሞ ኣምላኽ ኣብ መወዳእታ ይፈርዶም። ርህዎ፣ የሱስ ክነሱ፣ ኣምላኽ ክነሱ ተኣማንነቱ ንመን እዩ ነይሩ? እግዚኣብሔር ነቲ ዝለኣኾ እዩ ነይሩ። ኣሕዋተይ፣ ተኣማንነት ንቃል ኣምላኽ ንኹን። ከምታ ዝበልክኹም፣ ህይወትና እውን ጥዕቲ ክትምታን ክትኸውን፣ ተኣማንነተይ ንኣምላኽ ጥራይ ይኹን። ኣነ ንኣምላኽ፣ ንቃል ኣምላኽ እየ ንእመን በልዎ። ምኽንያቱ ቃል ኣምላኽ እንታይ ይብል? ዋላ ቃል ኣምላኽ ርእይዎ፣ ተኣማንነትና ንቃል ኣምላኽ እንተለስ ብዙሕ ነገር ኣለዎ። ኮርዩ እንታይ ይብል? ኣብ ኩራኹም እንታይ ግበር ይብለካ? ፀሓይ ዕረብ ይብለካ። ደሃር እንታይ ይብሎ? ኣኼባኹም ካ እንታይ ትግበር ይብሎም? ኣይትሕደጉ ምሽ ይብሎም። ምንታ እንታይ ከይትኸውን? ተኣማንነተይ ግና እንታይ ይከውን እየ? ንቃል ኣምላኽ እየ እንተኢልካስ ኣኼባኻ እንታይ ትገብር ነኻ? ኣይትሓድግን ኢኻ። ምስ ሓረቕካ እንታይ ትገብር ነኻ? ተኣማኒ ንቃል ኣምላኽ እየ ትብል ኢኻ። ኣሕዋተይ፣ ተኣማንነትና ንቃል ኣምላኽን ንኣምላኽን ጥራይ ይኹን። እዚ ምስ ንገብር ኩሉ ነገራት ሰብ ንኣምላኽ፣ ንቃል ኣምላኽ ተኣማንነትና ገዲፍና ሰብ ብገዛ ርእሱ ክነብር ምስ ጀመረ እዩ ዝሽገር። ብገዛ ፍቓድና ክንነብር። ስለዚ ፍቓደይ ነቲ ዝለኣኸኒ እምበር ፍቓደይ ክገብር ኣይኮንኩን ዝተላኣኩ ወይ ከዓ ድመጻኹ ድወረድኩ። ኣነ ነቲ ዝእመኖ የእመኖ፣ እቲ ዝገብሮ ድማ ንዓይ ደይኮነ ነቲ ዝለኣኸኒ እየ ዝገብሮ ይብል እሞ፣ ኣሕዋተይ፣ ንቃል ኣምላኽ ጥራይ ንተኣመን። ኣብ ኩሉ ነገር ቃል ኣምላኽ ኣለዎ። ኣብ ሓዳር ኣለዎ፣ ኣብ ቢዝነስ ኣለዎ፣ ኣብ ኩሉ ኣለዎ፣ ኣብ ደቅና ኣተዓባብያ ኣለዎ። ሓቀይ ድየ? ተኣማኒ ንኹን። ተኣማኒ ኸዓ ተልእኾ እዩ። እንታይ ተልእኾ እዩ? ከምታ ዝበልኩኹም፣ ኣንቶይ ዝበልኩኹም፣ ኣምላኽ ካባኹም ታለንት፣ ጽቡቕ ሞያ ሂቡኩም፣ ብጽቡቕ ነገራት ነዚ ዓዲ ወኪልካ ምስ ከድካስ ንመን ኢኻ ትውክል? ነቲ ዝለኣኸትካ እንታይ እያ ትገብር? ነቲ ዝለኣኸትካ ናታ ባንዲራ ኢኻ እንታይ ትገብር? ተሰኪምካ ትኸይድ። እቲ ክብሪ ምስ መጸ ንመን ኢኻ ትገብር? ነታ ዝለኣኸትካ ኢኻ። ተልእኾኻ ንመን እዩ? ነቲ ዝለኣኸካ እዩ። ኣሕዋተይ፣ ተኣማንነት ተልእኾ እዩ። ተልእኾ ኣብ ግብሪ ሃዋርያት እንታይ ይብሎ? ኣብ ግብሪ ሃዋርያት 20:24 እንታይ ኢሎ? ጉያይ ብጎይታና የሱስ ተቐበልክዎ መልእክተይ ክፍጽም፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ ብኣይስ ከም ክብርቲ ገይረ ኣይርእያን ኢልዎ። ጳውሎስ እንታይ ኢልዎም? ጉያየን ብጎይታና የሱስ ተቐበልክዎ መልእክተይ ክፍጽም። ነየናይ? ናይ ጳውሎስ ጉያ ናብ ምንታይ እዩ? ነቲ ዝተቐበሎ ተልእኾ ንምፍጻም ጥራይ እዩ። ኣሕዋተይ፣ ኣነ ንስኻትኩም ዝተለኣኽናዮ ተልእኾ ከብድና ክንመልእ ኣይኮናን። ስለዚ ተኣማንነት ተልእኾ እዩ። ተልእኾ ዘለና ሰባት ክንከውን ኣለና። ዝተላእኸ ንመን? ንመን ዝተላእኸ? ንእግዚኣብሔር ዝተላእኸ። ኣብ ኩሉ ምንቅስቃሳትናስ ተልእኾ ዘለና ሰባት ምዃንና ንፍለጥ። ስለዚ ተኣማንነት ተልእኾ እዩ። ራብዓይ ተኣማንነት ተገዛእነት እዩ። ተኣማንነት እንታይ እዩ? ተገዛእነት እዩ። ተገዛእነት እንተ ዘይብልካ ተኣማኒ ክትከውን ኣይትክእልናኻ። ኣነስ ይግዛእ እየ እንተ ዘይኢልካ ተኣማኒ ክትኸውን ኣይትክእልናኻ። ስለዚ ተኣማንነት እንታይ ይብል ኣለኹ? ተገዛእነት እዩ። ስለዚ የሱስ ክዛረብ ከሎ ተፍቅሩኒ እንተ ደኣ ኮይንኩምስ እንታይ ኢልዎም? ትእዛዛተይ ሓልዉ። እንታይ ኢልዎም? ተፍቅሩኒ እንተ ደኣ ኮይንኩምስ ንትእዛዛተይ እንታይ ግበርዎ? ሓልዎ። ነዚ ሓልዎ ዝበለና ትእዛዝ ተገዛኢ ክኸውን እንተ ዘይደልየ፣ ተገዛእቲ ክንከውን እንተ ደኣ ዘይኮን ደሊና፣ ተኣማንነት የብልናን። ኣምላኽ ጻድቕ ፈራዲ እዩ። ስለዚ ኸዓ እዩ ክጥቁሞም ከሎ፣ ንዓይ ተፍቅሩኒ እንተ ደኣ ኮይንኩም ተገዛኢ ክትኮኑ ክትክእሉ ኣለኩም። ናይ ተገዛእነት ልቢ ክህልወና ኣለዎ። ኣምላኽ ድማ ተኣማኒ ይብሎ። ብተኣማንነት ድማ ኣምላኽ ይሽልመና። ስለዚ ኸዓ እዩ ተፍቅረኒ እንተ ደኣ ኮይንካ ትእዛዛተይ ሓልዎ ኢልዎ። ናይ ምግዛእ ልቢ እንተ ዘይብለይ፣ እንተ ዘይብልኩም፣ ንኣምላኽ ተኣማኒ ክንከውን ኢልና ምሕሳብ፣ ምህላም፣ ሕልሚ ጥራይ ዝኸውን እምበር ሓቂ ኣይክኸውንን እዩ። ኣሕዋተይ፣ ተገዛእነት ልቢ ይሓልወና። ኣብ ነንሕድና ተገዛእነት ይሓልወና። ምግዛእ ማለት እኮ፣ ባይ ዘ ወይ እውን ቃል ኣምላኽ እውን ባሮት ይብለና እዩ። ንቃል ኣምላኽ ተገዛኢ ክንከውን። ገለ ምስ ኮነ፣ ኣነ ግና ንኣኻ ይግዛእ ኢልና ንንበርከኽ። ኣነ ግና ነቲ ዝጸሓፍካዮ፣ ስለይ ዝጸሓፍካዮ ንኤ ድግዛእ በልዎ። ስለዚ ኣጥቢቑ ዝተዛረቦ፣ ተፍቅረኒ እንተ ደኣ ኮይንኩም ኢልዎ፣ ትእዛዛተይ ሓልዉ። ኣሕዋተይ፣ ልበይ ልብኹም፣ ሓሳበይ ሓሳብኩም፣ ናብራና ናብራኹም፣ ናይ ተገዛእነት ልቢ እንተ ዘይብልና፣ ንኣምላኽ ተኣሚንናዮ ማለት ዘበት። ኣብ ቤትና ተገዛእ ንኹን። ኣነ ንሓዳረይ ተገዛኢ ክኸውን ኣምላኽ ይደልየና እዩ። ኣነ ንሓወይ ተገዛኢ ኢለ ክኾነሉ ኣምላኽ ይደልየኒ። ምኽንያቱ እቲ ክብ ዘብል ኣምላኽ ስለ ዝኾነ። ኣነ ክግዛእ ምስ ጀመርኩ ኣምላኸይ ድማ ክብ የብለካ። ትሪ ልቢ ነወግድ። ኣብ ኩሉ ንጥፈታትና ንቃል ኣምላኽ ንገዛእ። ንቃል ኣምላኽ እየ ደብለኩም። ተኣማናይ ንመን እየ ዝብል ኣለኹ? ሕጂ እውን ንቃል ኣምላኽ እየ። ንኸንቱ ይኮና ንግዛእ። ንትግዝኦ እንታይ እዩ? ንቃል ኣምላኽን ኣምላኽን ጥራይ እዩ። ስለዚ ቃል ኣምላኽ ኣብ ኩሉ ነገራት ይኣትዩ። ስለዚ ተገዛኢ ክንከውን ኣምላኽ ይደልየና እዩ። ተኣማንነት ንርእስኻ ዘይምንባር ይገብር እዩ። ተኣማንነት እንታይ እዩ? ንርእስኻስ ካብ ምንባር እንታይ ይገብረካ እዩ? ይወፅኣካ እዩ። ከምቲ ዮሃንስ 6 ዝበሎ እዩ፣ ኣነ ንርእሰይ ኮንኩን ዝነብር ዘለኹ ኢልዎ። ንመን እየ? ነቲ ኣምላኸይ፣ ነቲ ለኣኸይ። ስለዚ ተኣማንነት ንርእስኻ ዘይምንባር እዩ ዝገብረካ። ሓቀይ ደ ኣብ መፅሓፍ ቅዱስ ታሪክ ተዳሪናዮ ሲ ዳንኤል፣ ይስሐቅ፣ ኣብዴነጎ ነቲ ነገር ምስ ኮነ እንታይ ኢሎሞ? ኣነ ግና እንታይ ኢሎሞ ንሳቶም? ንሕና ግና ተኣማንነትና ነቲ ዘቆምካዮ ደይኮነ፣ ንኣምላኽ ኢና ነገልስግድ ኢሎም። ንህይወቶም እንታይ ገይሮም? ንርእስኻ ኣይትነብርናኻ። ሓደ ሓደ ግዜ ንርእሱ ዝነብር ሰብ ንርእሱ እዩ ዝማጎት። ሰብ ምሽ ኣብ ንርእሱ ዝማጎት ንማጎት ኢና። ንርእስኻ ትማጎት ኣብ ማለት ንርእስኻ ምንባር ትጅምር። ካብኡ ንውፃእ። ንርእስና ምንባር ነግደፎ። ንመን ንንበር? ንመን ንንበር? ንኣምላኽን ንኣምላኽን ጥራይ። ንኣምላኸይ ንኣምላኩም ምንባር ምስ ጀመርና ኣምላኸይ ድማ ንሱ ምንባር ይጅምር። ኣክንዲ ኣነ ዝነብር ንሱ ይነብር። ኣክንዲ ኣነ ንርእሰይ ዝነብር ንሱ ስልዩ ይነብር። ስለዚ ኢልዎ ልዕሊ ማንም ንሱ ስሙ ይጥንቀቐሉ እዩ። ኣሕዋተይ፣ ምንባረይ ምንባርኩም ንርእስና ምንባር እንተ ደኣ ገዲፍናዮ ተኣማንነትና ኣምላኽ ድማ ይገልጾ። ስለዚ ተኣማንነት ንርእስኻ ዘይምንባር እዩ ዝገብረካ። ከምቲ ዝበልኩኹም ተኣማንነት ብዙሕ ሓሳባት ኣለዎ። ተኣማንነት ደው ምባል እዩ። ኣበይ? ኣበይ? ኣብ ቃል ኣምላኽ ደው ምባል ይሓትት እዩ ተኣማንነት። ምስ በዝሓልካ፣ ምስ ጸገወካ፣ ምስ ጣዓኻ፣ ምስ ተኸፈተልካ ቦታ ትለቆ ቦታ ኣይኮነን። እንታይ እዩ? ተኣማንነት ግና ኣብቲ ዘቐመጥካኒ ክቕመጥ፣ ኣብቲ ዝረኣኻኒ ክኸውን፣ ኣብቲ ዝሓንጸጽካለይ ቦታ ክቕመጥ እየ። ፍቓድ ኣምላኽ ከምቲ ዝበልዎ ከምዚ ኸማን የዕብየና ነይሩ። እንተዘይረሲእናዮ ሓቂ ተዛሪብካስ ኣብ መገዲ ባቡር ደቅስ ሓቀይ ደ ትበሃል ኢኻ። ምሽ ከምዚ ንዓቢና ምሽ ድሓረይ ፈራህ ሰብካ መፂስ ተመፂካ ሕደብ ገለ በለካ። ኣብታ መትከል ግን ከባድ እያ። ምሽ ከባድ እያ፣ ከባድ እያ። ቸስ ባቡር እንዳመፃትካስ ክድግስ እዋይ። ሕጂ ደው ምባል እዩ ማለት እየ። ክሳብ መዓስ? ክሳብ ሞት፣ ክሳብ ሞት። ብሓቂ እየ ዝብለኩም ኣምላኽነይ ክሕጎስ እዩ፣ ኣምላኽና ክሕጎስ እዩ። ክሳብ መወዳእታ ደው ንበለሉ፣ ተኣማንነትና ደው ንበለሉ። ትማሊ ዝተኣመንካሉ ሎም መዓልቲ ክትእመነሉስ ከይትእመነሉስ መን ኣገተና? ስለዚ ተኣማንነት እንታይ እዩ? ደው ምባል እዩ፣ ምጽናዕ እዩ፣ መትከል እዩ። ከምቲ ዝበልኩኹም እዩ፣ በብሓደ ስለ ዘምጽኦ ዘለኹ እየ። ደው በሉ፣ ደው በቃ። ተኣማንነተይ ደው እዩ በቃ። ክሓዶ ኣይትሓዶ፣ ግደፎ ኣይትግደፎ ክብለካ ከሎስ ኣነ ግና ነቲ ዝኣመንክዎ ንሱ ንዑ ደው ክብል እየ ተጸዊዐ። ደው ኣብታ ቦታይ ኣበይ? ኣብ ቃል ሓቂ። ኣበይ? ኣብ ሓሳብ ኣምላኽ። ኣበይ? ኣብ ምኽሪ ኣምላኽ። ኣበይ? ኣብ ዕላማ ኣምላኽ። ኣበይ? ኣብ ኩሉ፣ ኣበይ? ኣብ ኩሉ ደው ክንብል ኣምላኽ ደልና። ስለዚ ተኣማንነት ደው ምባል እዩ። ስለዚ ኣብኡ ናብታ ሻባይቲ ውሳነ ኢለዮ፣ ኣብታ ቀዲመ ተዛሪበ እያ። ተኣማንነት እንታይ እዩ? ውሳነ እዩ። ምሽ? ተኣማንነት ውሳነ እዩ። ከምታ ዝበሎም ሲ፣ ግደፍዎ ምስ በሎም ሲ፣ ክውስኑ ኣለዎም። ክውስኑ ኣለዎም። ግደፍዎ ብሎም ኣሎ። ነዚያ ግደፍዎ ምስ በሎም ሲ፣ ክስዕበኒ እንተ ደኣ ኮይንካስ ነዚያ ግደፍዎ ምስ በሎም ሲ፣ ዋ፣ ኣቦይ ክገድፍ፣ ዓደይ ክገድፍ፣ ኣሕዋተይ ክገድፍ፣ ዓሌተይ ክገድፍ ኢሎ፣ ወግደፎ። ሕጂ እንታይ ኣላ? ውሳነ። ውሳነ ይሓትት። ሕደግ እንተ ደኣ ኢልካስ፣ ሕደግ። እንታይ ይሓትት? ውሳነ። ተኣማኒ ክትከውን ማለት እዩ። ተበዲልካ ኣለኻ፣ ወ ተበዲልካ ኣለኻ፣ ግደፍ ኢለካ ኣሎ። ግደፍ። እንታይ ይሓትት? ውሳነ ይሓትት። ተኣማኒ ምዃን፣ ሕጂ ተኣማኒ እንታይ ይሓትት ኣሎ ኣለኹ? ውሳነ እዩ። ብዘይ ውሳነ ተኣማኒ ክንከውን ኣይንኽእልና። ስለዚ ኣምላኽ በዚ ነገር እዚ ከዕብየና ይደሊ። ከምቲ ዝበልክኹም ኣብዚኣ ንነብራ ብተኣማንነትና ንነብር ዘለና። ኣነ ተኣሚነ፣ ተኣማነ ነዚ መንግስቲ፣ ህገ መንግስትን ኢልና ኢና ኮፍ ኢልና ዘለና ኣብዚኣ። ኣይ ዊሽ እዚ ሓሳብ ከዓ ኣብ ውሽጥና እንተንኣቱ፣ ኣይ ዊሽ ኣብ ቤትና እንተዝኣቱ፣ ፍርሃትና ፍርሃት ኣምላኽ እንተዝኸውን፣ ተኣማንነትና ቃል ኣምላኽ እንተ ደኣ ኮይኑ፣ ብሓቂ እየ ዝብለኩም ብሕድኣት ኢና ንነብር። ሕድኣት ክብለኩም ሰላም ኢለ ማለት ኣይኮንኩን። ተረዲኹምና ኣለኹም? በቃ ኩሉ ነገር ማለት ኣይኮነን። ነገራት ምስ ተበላሽወስ እንታይ ኢኻ ትገብር? እንታይ ኢኻ ትገብር? ኣነ ግና ፍርዲ እኳ እንተመጻንስ፣ ኣብ መንጎይ ነጋ እንተዳማጓትናስ፣ ቅድሚ ኣነን ኣማን ምምጓትናስ፣ ኣማን ኣነ ተኣማነይ ቃል ኣምላኸ ኢለ ክመጽእ ኣለኒ። ንሱ እውን ቃል ኣምላኸ ዝእመን ኢሉ እንተ ዳ መጽዩ፣ እንታይ ንገብር ሽዑ? ዕርቅና መን ይኸውን? ቃል ኣምላኽ። መጺሉስ ቃል ኣምላኽ እንታይ ይብል? ዋ፣ ኣነ እኮ ብዙሕ ሓዲገልካ እሞ ሕደገሉ ይብለኒ እሞ፣ እዋ፣ እንታይ ክገብሮ ክእል? እንታይ ክገብሮ ክእል? በቃ፣ ሕጂ እንታይ ገይረ ኣለኹ ማለት እዩ? ቅድሚ ምምጻኤ እንታይ ገይረ ኣለኹ? ቅድሚ ምምጻኤ እንታይ ይገብር ኣለኹ? ተኣማኒ ንቃል ኣምላኽ ኢለ መጽየ ዘለኹ። በቃ፣ ኣምላኽ ዝበለኒ፣ ቃል ኣምላኽ ዝበለኒ ንዑ ዝገብር፣ ንዑ ድፍጽም ምስ በልና ኣምላኽ ይረድእ። ስለዚ ኣብዚኣ ዘለናየ ነገራት ብሕዳት ነብራ ዘለና ካብቲ ሓደ ንሱ ስለ ዝኾነ እዩ። ኣስተብሂልኩሞ እንተኾይንኩምስ ንሱ እዩ። ኣይ ዊሽ ከም ናትና ህዝቢ፣ ከም ናትና ቋንቋ ንዛረብ ሕብረተሰብ፣ በቃ ተኣማንነትና በዚአን ዝበልክዎም ተገዛእነትና ንኣምላኽ እንተ ዳ ኮይናስ ጽቡቕ ክንከይድ ኢና። ብጣዕሚ ኣምላኽ ክኸብር እዩ። ጫው ጫው ምስ ኮነ፣ የስ፣ ኣነ ግና ንኣኻ ይግዛእ ይብል። ስለዚ ኸዓ ከምቲ ዝበልኩም ስምባደ ይፈጥረልካ። እዚ ኩሉ ዓሌታትን ቋንቋታትን ኣብዚ ከለውስ ብሕዳት ክነብር ካብ ከኣሉ ዋይ ንሕና ኸ ትብል፣ ብሕዳት ክነብር ዘይንኽእል ዋይ ኢልካ ትሓትት። ስንፍናይ ስንፍናኹም ግና ተገዛእነትና ንመን ከም ዝኾነ ስለ ዘይፈለጥና ጥራይ። ሕጊ ክህልወና፣ ነዚ ዝግዛእ ዝብል ሕጊ ክህልወና። ስለዚ ቃል ኣምላኽ ንመንግስታት እውን እንታይ ኣለዎ? ሕጊ ኣለዎ። በቲ ሕጊ እንተዝወፅእ፣ እቲ ሕጊ ድማ ተኣዛዚ እንተንኸውን፣ ብሓቂ እየ ዝብለኩም፣ ሰላምን ዕረፍትን ይኾነና፣ ዕቤት ከዓ ይኾነና። ስለዚ ኣብ ቤተ ክርስቲያን እውን ተገዛእነትና በዚአን ተኣማንነት ክንከውን ኣምላኽ ይደሊ። ስለዚ እዩ ኣብቲ መወዳእታ ሰዓት፣ ኣብቲ ቅድሚ ፍርዲ ምስ ቀረብና፣ ኣምላኽ ዝፈርደና ፍርዲ እንተ ደኣ ኮይኑ፣ ተኣማኒ ዲኻ ዘይተኣማኒ ኣምላኽ ዝርእዮ። እዚአን ደው ክንብለሉ ኣምላኽ ይደልየና እዩ። ደው በቃ ንቃል ኣምላኽ ደው ክንብል፣ ተኣማኒ ንኣምላኽ ክንብል ኣምላኽ ይደልየና እዩ። ስለዚ በዚ ራእይ ዮሃንስ 3:5 እውን እታ እሙን ዝብሎ ዛረብ እዩ። ብዛዕባ እሙን ከዓ ካብ ተንተንክዋ፣ እቲኣ ተኣማንነት ካብ ዝገለጽክዋ፣ እታ እሙን ከ እንታይ ማለት እያ? ናብራ እዩ። እሙን እንታይ እዩ? ናብራ እዩ፣ ቀጻልነት እዩ፣ ህይወት እዩ፣ ህይወትካ እዩ። እሙን ማለት እንታይ እዩ? እታ ተኣማንነት ከምቲ ሸውዓተ ነጥብታት ዝገለጽክዎ፣ ደው ምባል ኢልና፣ መትከል ኢልና፣ መትከል እዩ ተኣማንነት ኢልና፣ ተልእኾ እዩ። ብኣንጻሩ ኸ እሙን ከ እንታይ ብሎ? ኣንታ እሙን ባርያ ኢልዎ። ኣገልግሎት እዩ፣ ምሽ? ኣገልግሎት እዩ። ምኽንያቱ ሲ እቲ ንጉስ እንታይ ኢልዎ? ኣብ ቅድሚ ኣምላኽ ነቲ ሓደ ሓደ ሃቦ፣ ምሽ? ነቲ ሓደ ሓሙሽተ ሃቦ፣ ነቲ ሓደ 10 ሃቦ፣ ነቲ ሓደ ኣገልግሎት ሂብዎ፣ ምሽ? ድሕሪ እቲ በዓል ምስ መጸስ እንታይ ኢልዎ? እቲ በዓል ሓደ እንታይ ኢልዎ? ጎይታ ኢልዎ፣ ምሽ? መብርሒ ይብሉ፣ ምሽ? ጎይታ ዘይዘራእኻ ዘይተዓጸዶ ደው ገለ ገለ ኢልዎ፣ ምሽ? እሞ ኣነ ፈራሕኹ እንታይ ገበርክዎ? እተየ ኣበይ ቀበርክዎ ኢልዎ። ኣንታ ዘይእሙንካ ኢልዎ፣ ምሽ? ደእሙንካ ኢልዎ። ኣብ ቅድሚ ኣምላኽ ዝኸፍአ ነገራት የለን። ዘይእሙን ዝብል ቃላት ኣዝዩ ኣሸጋሪ ቃል እዩ። ብጣዕሚ ከቢድ ቃል እዩ። ስለዚ እሙንነት ናብራና እዩ። እሙንነት ነቲ ዝበልናዮ ንቃል ኣምላኽ ተገዛእነት ዘይተገዛእነትና እሙንነትና ይሱ። ኣነ ነዚ ተኣዛዝነት የኽብር ኣለኹ፣ ንቃል ኣምላኽ ይግዛእ ኣለኹ ኢልካሲ፣ ንቃል ኣምላኽ እሙን እንተዘይኮንካሲ እንታይ ትገብር ሽዑ? ናብራ እዩ። ስለዚ ኢልዎም ኣብ ራእይ ዮሃንስ እንታይ ኢልዎም? እቲ ዝስዕር ከምኡ ኸዓ ጻዕዳ ክዳውንቲ ክኸድኖ እየ። ኣነ እውን ንስሙ ካብ መጽሓፍ ህይወት ኣይከፍሕቆን እየ። ኣብ ቅድሚ ኣቦይን ኣብ ቅድሚ መላእኽተይ ድማ እንታይ ክገብሮ እየ? ንስሙ ከመን እየ። ኣምላኽና ሎሚ ኣንቶይ ዝበልኩኹም እዩ ክጅምር ከለኹ፣ ህይወተይ ህይወትኩም ከምቲ ኣብ መስትያት እያ። ከምቲ ኣብ መስትያት እያ። ሎሚ ዝተኣመንናዮ ኣምላኽ ጽባሕ ከእመነና እዩ። ስለዚ ሎሚ ዝተኣዘዝናዮ ጽባሕ ኣምላኽ ዘኽብረና። ሎሚ ንኣምላኽ ዘኽበርናዮ ጽባሕ ኣምላኽ ዘኽብረና። ሎሚ ዝዘራእናዮ ጽባሕ ንዓጽዶ። ዘይዘራእኻዮ ኣይትዓጽድ ኢልዎ። ዘይናትካ ዘይትገብር ኣምላኽ ምዃንካ ጎይታ ምስ ፈለጥኩ ኢልዎ። የስ፣ ከምኡ ምዃነይ ትፈሊጥካ ኣለኻ ኢልዎ። ነገር ግና እንተ ደኣ ተሓኪኻስ ነቲኦም እሙናት ሰባት ዘይትህበለ ኢልዎ። ኣብዚ ግዜ እሙንነት ዝጠፍኣሉ ሰዓት እዩ፣ ምሽ? እሙንነት ደው ምባል እዩ። ተመሳሳሊ ሓሳባት እዩ። ነገር ግና እሙን ናብራና እዩ። ኣብ ኩሉ ናብራና እሙናት ንኹን። ኣብ ህይወትና እሙናት ንኹን። ኣብ ቤትና እሙናት ንኹን። ኣብ ርክብና እሙናት ንኹን። ኣብ ገንዘብና እሙናት ንኹን። ኣምላኸይ ኣምላኩም ድማ ከኽብረና እዩ። ስለዚ ኸዓ ኣነ ድማ ኣብቲ መወዳእታ እንታይ ክገብሮ ኢልዎ? ከኽብሮ ኢልዎ። ስለዚ እግዚኣብሔር ንሱ እሙን ኣምላኽ ስለ ዝኾነ ንኣምላኽ ንተኣመኖ። ስለዚ ኣብ ማቴዎስ 24፣ 45፣ 51 ዘሎ ብዛዕባ እሙንን ዘይእሙንናት እዮም ዛረባት። ሕጂ እንታይ ይብል ኣለኹ? ተኣማንነት በቲ ካብ ገለጽናዮ፣ እሙንነት ከዓ ናብራና እዩ። ናብራይ ናብራኹም፣ ህይወተይ ህይወትኩም፣ ኣካይዳይ ኣካይዳኹም ኣብ ምንታይ ከም ዘሎ ኣምላኽ ይደልየና እዩ። እሙናት ክንከውን በቃ፣ እሙን በቃ። ንኣምላኸይ ንቤተ ኣምላኽ እሙናት ንኹን። ከምቲ ዝበልኩም በቃ እሙናት እንተ ደኣ ኮይናስ ኣምላኸይ ድማ ኣምላኩም ንሱ ከኽብረና እዩ። በዚ ኣንቢበ ክውዳእ እየ። ኣብ ቀዳማይ ጢሞቴዎስ 1:12 እንታይ ኢልዎ? ጳውሎስ ኣነ እቲ ሓይሊ ዝሃበኒ ክርስቶስ ኢየሱስ ጎይታ ነገልግሎቱ መዲቡ እሙን ክኸውን ስለ ዘብቅዓኒ። እንታይ ክኸውን? እሙን ክኸውን ስለ ዘብቅዓኒ የመስግኖ ኣለኹ ኢልዎ። ስለዚ ጳውሎስ ንጢሞቴዎስ ክጽሕፈሉ ከሎ ቀዳማይ ጢሞቴዎስ 1:12 ኣነ ንኣገልግሎቱ መዲቡ እንታይ ክኸውን? እሙን ክኸውን። ኣሕዋተይ እሙናት ንኹን። እሙናት በቃ። ኣብ ቤትና እሙናት፣ ኣብ ሃዳርና እሙናት፣ ኣብ ቤተ ክርስቲያን እሙናት፣ ኣብ ዝንብናና እሙናት፣ ኣብ ኩሉ ነገራት እሙናት ንኹን። ኣምላኽ ድማ እንታይ ክገብረና እዩ? ክእመነና እዩ። እሙን ባርያየ ይብል። ስለዚ እዩ ንእዮብ ምስ ረኣዮሲ፣ "ከም እዮብ ባርያየ ዶ ርኢኻ?" ኢልዎ። ኣምላኽ ክምክሓልና ይደሊ። ኣምላኽ ክምክሓልና ይደሊ። ኣምላኽ እንታይ ክገብር ይደሊ? ክምክሓልና ይደሊ። "ከም እዮብ ባርያየ ርኢኻ ዶ?" ኢልዎ። ጻድቕ እሙን እዩ በቃ። ዋላ ሙሴ ኢልዎ። ሙሴ ድማ እንታይ ኢልዎ? ሙሴ እንታይ ኢልዎ? ኣብ ዘልሑቅ 12:7፣ "ባርያየ ሙሴስ ከምኡ ኣይኮነን። ንሱ ኣብ ዘሎ ቤቱ እንታይ እዩ? እሙን እዩ።" መን? ሙሴ። ኣሕዋተይ፣ እሙናት ንኹን። ኣብ ኩሉ ነገራትና እሙናት ክንከውን ኣምላኽ ይደልየና እዩ። ስለዚ እግዚኣብሔር በዚ ነገር ተኣማንን እሙን ኮይና ክንግለጽ ኣምላኽ ይደልየና እዩ። ንገለጽ በዚ። ሕጂ እውን ዝደጋግማ ነገራት እንተ ደኣ ሃልዩ፣ ኣነን ንስኻትኩም ነዚያን ነዚያን ጥራይ ንገዛእ። ጸግእ ንሓደ ኣይትሓዙ፣ ኣይትመክሐሉ። ሰባት ኢለኩም እየ፣ ኣብ ደገ ነቱ ናቱ ኣለዎ። ኣምላኽ ባዕሉ ይፈርዶ። ኣምላኽ ግን ነዛ ምድሪ በዚያ ተኣማኒ ክንከውን ይደልየና። ኣብዚ ኩሉ ኣሎ። ንኹሉ ዝኸውን መፍትሔ ኣብዚ ኣሎ። ስለዚ ነገራት ምስ ኮነልና ገንጺልና፣ ንጉስ መንሽሙ ድማ እንታይ ገበረ ኢልና? ነቲ መጽሓፍ ገንጸሎ ኢልዎ ምሽ? ንኣብደኔጎ፣ ንኣስቴር። እቲ ንጉስ ድማ ነቲ መጽሓፍ ምስ ገንጸሎስ፣ ማርዶካይ ዝገበሮ ታሪክ ድማ ተጻሒፉ ረኸቦ። ኣሕዋተይ፣ እዚ ሰብ እዚ ተጻሒፉ ዘሎ ሰብ እዚ ብዛዕባኡ ዝተገበረ ነገር ኣሎ ዶ ኢልዎ? የለን። በሉ ግበሩሉ ኢልዎም። ስለዚ ኣብ ኩሉ ነገራት ኣብዚ መጽሓፍ ተጻሒፉልና ኣሎ። ንኣምላኸይ ንኣምላኩም ንቃል ኣምላኽ እሙናት ክንከውን። በዚ እንተቐጺልና እግዚኣብሔር ክረዳእና እዩ፣ ኣምላኽ ክሕግዘና እዩ። ክንዓቢ ኢና፣ ክንስስን ኢና፣ እሙናት ክንከውን ኣምላኽ ይደልየና እዩ። ተኣማንቲ ሰባት ንኹን። ስለዚ ኣብ ኩሉ ነገራት ኣነ ኣይትበሉ። ኣነ ማለት ናይ ገዛ ርእስኻ እዩ። ኣነ ከምዚ ኣይትበል። ኣነ ግና ገዲፍናሲ ቃል ኣምላኽ እንታይ ይበል ንበሎ። ምሽ ቃል ኣምላኽ እንታይ ይበል በልዎ። እንታይ ማለትኩም እዩ? እንታይ ማለትኩም እዩ? ኣነ እንተ ኢልኩም ወዲኹም ኢኹም መጀስ። ኣነ እንተ ኢልና ዳን። ምኽንያቱ ብገዛ ርእስኻ ኢኻ እንታይ ትገብር? ትማጎት ብገዛ ርእስኻ ኢኻ ሸለል ትብል ማለት እዩ። ኦኬ፣ ቃል ኣምላኽ እንታይ ይብል ተዳኢልካ ግን እንታይ ትብል ኣለኻ? ኣነ ንቃል ኣምላኽ እየ ተገዛኢ እሞ ቃል ኣምላኽ ፍረደኒ ኢኻ ትብል ዘለኻ። ቃል ኣምላኽ ምስ ፈረደካ ኸ ኢደይ ይሕብ ትብል። ነገራት ጽቡቕ ይኸውን። እግዚኣብሔር ይባርኩም። በዚያ ክንጽሊ ኢና። እስኪ ንእሽተይ ክንጽሊ ኢና። እስኪ ኣብ ምንታይ ኣለና? ህይወተይ፣ ህይወትኩም ኣብ ምንታይ ኣላ? ተኣማንነትና ኣብ ምንታይ ኣሎ? ኣምላኽ ዝደልዮ እንተኾይኑ ኣብ ቃል ኣምላኽ ተኣማኒ ክንከውን፣ ኣብ ሓሳቡ ተኣማኒ ክንከውን፣ ደው ክንብል፣ ሙሉእ ፍቓድ ንቃል ኣምላኽ ክንህብ። ስለዚ እቲ ንዓይ ክስዕበኒ ዝደሊ እንተ ደኣ ሃልዩ ተኣማንነቱ ናባይ ይግበር ኢልዎ። ኣምላኸይ ንዓኻ ይእመን ኣለኹ በልዎ። ዘይምእማነይ ድማ ንስኻ ምሕረት ግበር በልዎ። ድሕሪ ደጊም ንቃልካ ተኣማኒ ክኸውን፣ ቃል ኣምላኽ ረታዒ ተትሪዎ። ኣቤት ቃል ኣምላኽ ክረትዕ፣ ንልቢ ሰብ ይረትዕ። ነገር ግና ኣቐዲምና ተኣማንነት እንተ ደኣ ሃልዩና፣ ነቲ ዝረትዓኒ ክግዛእ፣ ንቃል ኣምላኽ ክግዛእ እየ ኢልኩም። ስለዚ ኸኣ ተኣማንነት ሙሉእ ፍቓድ ይሓትት እዩ። ሙሉእ ፍቓድ ንቃል ኣምላኽ ይሓትት እዩ። ህይወተይ ህይወትኩም በዚ ከነቃንዮ፣ ናብራይ ናብራኹም በዚ ከነቃንዮ፣ በዚ ሕጊ ብቃል ኣምላኽ ጌርና ንደቅና እውን ናብ ፍርሓቶም በዚ ተገዛእነት ምንታን ክኾኑ ተተሓሒዝና ተኮስኪስና ብቃል ኣምላኽ መላኺና ክኸውን ኣምላኽ ይደልየና እዩ። ብገዛ ርእስና ዝኸናዮ ይኣክል። ኣምላኸ ሕጂ ግና ተኣማንነተይ ናባኻ ይሕሸኒ በልዎ። እግዚኣብሔር ሆይ የመስግነካ ኣለኹ። ሕጂ እውን ጻድቕ ስለ ዝኾንካ ተባረኽ። ኣቦ ከምቲ ቃልካ ኮይና ክንርከብ ንስኻ ክትረዳእና ንጽሊ። ኣብ ኩሉ ርክባትና፣ ኣብ ቤትና፣ ኣብ ቤተ ክርስቲያን፣ ኣብ ሕብረትና እግዚኣብሔር ሆይ ኣብ ኩሉ ዝምድናታትና እግዚኣብሔር ሆይ ንዓኻ ጥራይ ከነቐድም፣ ንቃልካ ጥራይ ክንግዛእ ንስኻ ንዓይኒ ኣሕዋተይ ክትረዲ ይጽሊ ኣለኹ። ኣቦ ሕጂ እውን ኩሉ ከም ምእታውና ወጻጻና ስለ ዝቀየርካ እባርኸካ ኣለኹ። ኣቦ ነዚ ቃል እዚ ድማ ኣብ ውሽጥና ሓይሊ ክኸውን፣ ኣብ ውሽጥና ሓይሊ ክኸውን ይጽሊ ኣለኹ። ኣቦ ቃሉ ልኢኹ ፈወሶም፣ ካብ ጉድጓድ ኣናብስ ድማ እናገፎም ተባሂሉ ከም ዝተጻሓፈ ኣቦ ንስኻ ብቃልካ ጌርካ ከተናግፈና፣ ካብቲ ዘለናዮ ነገራት ከተውፃና ኣቦ ኣብ ኩሉ ነገራት ንዓኻ ጥራይ ተገዚና ክንሓልፍ ክትረዳእና ይጽሊ። ብነገር ኩሉ ስምካ ይኽበር ብሽም የሱስ ኣሜን።